ባንኪ ደለለ ኢትዮጵያ ፊ ሚኒስትሪ ፋይናንስ ወልተ ኢንሳን ካርዲ ቢታ ዲጂታል አይፎንሰን ዋጅራሊ ሞቱማ ፌደራላ ከፈልቲ ዲጂታላ ሆጅር ኦልቸኒ ፊስ ቢከም ቲንከነሚራ ማሪ ባንኪ ደለለ ኢትዮጵያ ፊ ሚኒስትሪ ፋይናንስ ወልን ቆፔሰን ረት ያርገሙን ሐሳ ካንታይሰን ፕሬዝዳንቲን ባንኪ ደለለ ኢትዮጵያ ቦአቤሳኑ ሂሮድ ዮኬሳ ሰርኒ ቢታ ፊ ጉርጉርታ ዲጂታላ ባራማ ዱፉ ሂሙን በረባጅታ ደርቢኬሳ ብሪን ትሪሊዮን ሰዲተው ከራ ዲጂታላ ሶቾ ኡደንደ ኢራጅደን ኪሰቱ ዳብሊን ሞቱማ ስርኒ ከፈልቲ ዲጂታላ ካነ ሆጅር ኦልቹፍ ጋይ ኡላና ቀቦ ካንጅረኑ ባቤን ሚኒስትሪ ፋይናንስ ካነ ኪሰቲ ጋይ ኡላና ቀባቴ ሆጅጃ ዋንጅሩፍ ከለቲ ፈሙ ቀባጅረኑ ባቤን አገልግሎቱን ሙሉ ለማድረግ ተጃጅልቸ ጉቱ ጎቾፍ ሶቺ ጉዳታ ይሳጅራቹ ኬኛ ጨራከናን ብሱን በርባድ አንጋማቺ ወንቲ ሆጅነ ጉዳድ ጨራከናን ሚኒስትሪ ፋይናንስ ምልካይነ ሶቺ ዲጂታላ ታይሳጅሩፍ ቱምሰታ ሲስተኒፍ ነንገለቴ ፈደ ካርዲን ቢታ ዲጂታላዋ አመሆጅረ ኦሌኩን ባሲ ሞቱማ ስርናንቱ አቹ ፋይዳ ጉዳ አከቀቡ ካንካሰነሞ ሚኒስቴር ዴታ ሚኒስቴር ፋይናንስ ዶክተር ኢዮብ ተካልኝ ዲጂታል ስትራቴጂውን ሲተቀመጡ ስርኒ ዲጂታላ ኩን ጉቱማን ሆጅራ ዮኦሉ ባሲ ሞቱማ ስርናንቱ አቹ ፋይዳ ጉዳ ቀባ